سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا مخسر النهار سينما سمرة سلام كميان لغم كبرات غطاترتي سينما سمرة channel نلوم استدالو زينة سبورت نهو سناي مكتال عب سينما سمرة تطعم زنك نوري وعاما كوميدي دراما حلالات وزاتا سبورت فيلمتا ኤርትራውያን ተቀዳድምቲ ኣብ ሃገር ኤውሮጳ ምስ ክለባቶም ዝሳትፎ ዘሎ ውድድራት ብልፅ ውፅኢታት እናመዝገቡ ይቕፅሉ ኣለዉ ትማል ኣብ ዝቐፀለ ቮልታ ካታሎኒያ ኤርትራውያን ተቀዳድምቲ መራዊ ቅዱስ ካብ ክለብ ኣስታና ከምኡ ኸ ናትናኤል ብርሃነ ካብ ክለብ ኮፊድስ ተሳቲፎም ተቀዳድምቲ ካብ ላፓብላ ዲ ሴጉር ተበጊሱ ኣብ ማንሬሳ ዝተዛዘመ 201.1 ኪሎ ሜትር ርሕቀት ኣብ ዝነበራ ውድድር እዮም ተጸሚዶም ነዛም ድረኽ ሎናርድ ካማና ክዕወተላ እንከሎ ንውድድሩ ካብ 4 ሰዓታት 29 ደቂቃን 13 ሰከንድን ይዛዚሞ ካልኣይ ሩበን ጉሬሮ 39 ካሊ ድሒሩ ሳልሳይካ ሚካኤል ቢዝካራ ካብ ዕውት 42 ካሊ ድሒሩ ዝዛዘመ ክኸውን ኤርትራውያን ተቀዳድምቲ ዘመዝገቦ ደረጃ ምስ ንምልከት ናትናኤል ብርሃነ ካብ ኮፊድስ መራዊ ቅዱስ ካብ ኣስታና ፕሪምየር ቼካ ካብ ዕውት 11 ደቂቕን 44 ካይትን ድሒራ ምዛእቶት ዓባይ ጉጅለ ኮይኖም ንውድድሮም መበል 94 ከምኡውን 104 ደረጃታት ብምሓዝ ፈጺሞሞም ናይ ሎም ዓመት ቮልታ ካታሎኒያ ኣዳሜትስ ብ18 ሰዓታትን 45 ደቂቕን 25 ካይትን ክመርሕ እንከሎ ሪች ፖርተን ግሬን ቶማስን ካ 45 ከም ድማ 49 ካይታት ድሒሮም ናይ ካልኣይን ሳልሳይን ደረጃታት ሒዞም ዝኽተልዎ ክኾኑ መራዊ ቅዱስ ናትናኤል ብርሃንን ካ ካብ የትስ 69 ደቂቕን 30 ካሊትን ከምኡ ኸ 1 ሰዓትን 4 ደቂቕን 58 ካይትን ድሒሮም መበል 71 ከም ድማ 116 ደረጃታት ብምሓዝ ናብ ናይ ሎሚ መድረኽ ኣምሪሖም ኣለዉ ኣብ ናይ ነጥቢ ኮሎምቢያዊ ስቴባን ቻቨዝ ብ16 ነጥቢ ክመርሕ እንከሎ ናትናኤል ብርሃነ ኻ 6 ነጥቢ ብምካብ ኣብ ሻሻይ ደረጃ ተቐሚጡሎም ኣብ ናይ ዓቐበትካ ቻቨዝ 50 ነጥቢ ኣኪቡ ነዚ ውድድር ኣንበሳ ዓቕብ ኮይኑ ይመርሖሎም ኣብ ናይ ብሉፅ መንሴካ ጃዋ አልሜዳ ብ18 ሰዓታትን 46 ደቂቕን 34 ካይትን ክመርሖ እንከሎ ብጋንታ ኻ እንግሊዛዊት ክለብ ኢኖስ ኣብ ቅድሚ ዘላ ክለብ እያ ክለባት ኣስታናን ኮፊድስን ካ መበል 12-17 ደረጃታት ሒዘን ይኽተላ ሎም ቀዳም ቮልታ ካታሎኒያ ብናይ ሻርሻይ መድረኽ ውድድር ቀፂሉ ክውዕል በዚ መሰረት ተቀዳድምቲ ካብ ተራጎና ተበጊሱ ኣብ ማታሮ ተዛዘመ 193 ኪሎ ሜትር ርሕቀት ኣብ ዘለዋ ውድድር ካብ ዜናታት ብሽክለታ ከይወፃና ኣብ ኢጣልያን መበል 36 ግዜ ኣብ ዝካየድ ዘሎ ውድድር ስቲማና ኢንተርናሽናል ኮፓ ፓርቴሊ ሰለስተ ኤርትራውያን ተቀዳድምቲ መምስ ክለባቶም ብምዃን ብምስታፍ ስሞምን ስም ሃገሮምን ኣብ ምፅዋዕ ዝርከቡ እዮም ኣማኑኤል ገብረ እግዚኣብሔር ምስ ኣሜሪካዊት ክለብ ትሬክ ሴጋፍሬዶ ናትናኤል ተስፋጽዮን ኣክሹ ምስ ኢጣልያዊት ክለብ አንድሮኒ ጃቶሊ ሲደርመክ ሄኖክ ሙሉ ብርሃን ምስ ደቡብ ኣፍሪካዊት ክለብ ቲም ኩዌካ ብምዃን ይሳተፉ ኣለዉ ኣብ ናይ ትማል መድረኽ ተቀዳድምቲ ኣብ ሳን ማሪኖ ዝተኻየደትን 154.8 ኪሎ ሜትር ርሕቀት ዝነበራ ውድድር እዮም ተጸሚዶም ነዛ መድረኽ ዴንማርካዊ ጆናስ ቬንጌጋርድ ብ4 ሰዓታትን 26 ደቂቕን 37 ካይትን ክዕወተላ እንከሎ ሃቨር ሮሞን ኒክ ሼልቱዝን ካ እቶም ካብ ካልኣይ ክሳብ ሳልሳይ ተርታ ዝሓዙ ተቀዳድምቲ እዮም ኤርትራውን ተቀዳድምቲ ዘመዝገቡ ደረጃ ምስ ንምልከት ናትናኤል ተስፋጽዮን ካብ ዕውት 2 ካሊ ድሒሩ ንውድድሩ ሻምናይ ደረጃ ሒዙ ክፍጽም ኣማኑኤል ገብረ እግዚኣብሔር ብተመሳሳሊ ግዜ መበል 14 ደረጃ ሒዙ ሄኖክ ሙሉ ብርሃን ካብ ዕውት 1 ደቂቕን 4 ካይትን ድሒሩ መበል 33 ተርታ ሒዙሎም ንናይ ሎም ዓመት ውድድር ጆናስ ቬንጌጋርድ ካብ ጃምቦ ቪዝማ ብ15 ሰዓታትን 4 ደቂቕን 13 ካይትን ክመርሑ እንከሎ ኤርትራውያን ተቀዳድምቲ ኣማኑኤል ገብረ እግዚኣብሔር 49 ካሊት ብምድሓር መበል 11 ናትናኤል ተስፋጽዮን ካብ መራሒ 1 ደቂቕን 7 ካይትን ብዝኾነ ግዜ ድሒሩ መበል 17 ደረጃ ተቐሚጡሎም ሄኖክ ሙሉ ብርሃን ካብ መራሒ ናይ ዝውድድር 3 ደቂቕን 7 ካይትን ድሒሩ ዝኽተል ዘሎ ክኸውን ኣብ ናይ ብሉፅ መንስኤ ኤታን ሃይተር መራሒ እዩ ኣክሹ ኻ ኣብ 12 ደረጃ ተቐሚጡ ይስዕብ ኣብ ናይ አንበሳ ዓቐበት ማርቶን ዲና ዝመርሕ ዘሎ እዩ ብናይ ክለብ ምስ ንምልከት ድማ ኢኖስ መራሒ ዘላ ክትከውን ናይ ኣክሹ ሲደርመካ ኣብ ካልኣይ ደረጃ ተቐሚጣ ትስዕባ ሮናልዶ ሜሲን ምስ ክለባት ሜክሲኮ ክጽምበሩ ይኽእሉ እዮም ተባሂሉ ብሉጻት ከዋኽብቲ ኩዕሶ እግሪ ዓለምና ዝኾኑ ክርስቲያኖ ሮናልዶን ሊዮኔል ሜሲን ቅድሚ ካብ ኩዕሶ እግሪ ብጥሮታ ምፍናው ናብ ሰሜን ኣሜሪካ ብምራሕ ምስ ክለባት ሜክሲኮ ወይ ድማ ኣሜሪካ ክጽምበሩ ከም ዝኽእሉ ፕሬዚደንት ሊግ ሜክሲኮ ሚካኤል አሪዮላ ገሊጹ እቲ ፕሬዚደንት ዝገለጸ ምስ ማዕከን ዜና ESPN ኣብ ዘካየዱ ቃለ መሕትት እዩ ርሱ ኣብ መግለጺኡ ድሕሪ እቲ ኣብ ዝመጽእ 2026 ኣሜሪካ ሜክሲኮን ካናዳን ተሓጋጊዘን ዘንግዶ ዋንጫ ዓለም
ክለባት ሜክሲኮን ኣሜሪካን ኣብ ትሕቲ ሓደ ሊግ ተጠኒፈን ንኽጻወታ ዘኽእል ዝርርብ ይካየድ ከም ዘሎ ድሕሪ ምሕባር እዚ ክውን ምስ ኮነ እቲ ሊግ ክዓቢ ስለ ዝኾነ ክልቲኦም ከዋኽብቲ ተጻወቲ ናብተን ክለባት ንክመጹ ዓብዪ ድርጊት ክፈጥረሎም ምዃኑ ኣረዲዩ። ሊዮኔል መሲ ምስ ባርሴሎና ዘለዎ ውዕሊ ዝመጽእ ክረምቲ ምስ ኣብቅዐ መጻኢኡ እንታይ ከም ዝኸውን ገና ኣይተፈልጠን ዘሎ እንተኾነ ብዝሓለፈ ታሕሳስ ምስ ኤልኤ ሴክስታ ዝተባሃለት ማዕከን ዜና ዝገብሮ ቃለ ምሕትት ኣብ መጻኢ ምስ ሓንቲ ካብ ክለባት ሕቡራት መንግስታት ኣሜሪካ ክጽምበር ድሉ ከም ዘሎ ሓቢሩ ነይሩ። ምስ ጁቬንቱስ ናይ 1 ዓመት ውዕል ተረፍ ዘለዎ ሮናልዶ እውን ናብታ ብዴቪድ ቤካም መሻርክቱ ንትውነን ኣሜሪካዊ ክለብ ኢንተር ሚያሚ ክሰጋገር ከም ዝኽእል ብቐጻሊ ይዝረብ ኣሎ። ብፍላይ ዴቪድ ቤካም ብዛዕባ ሮናልዶን ሜሲን ኣመልኪቱ ተደጋጋሚ ርእይቶ ይህብ ኣሎ። ኩሉ ዝህቦ ዘሎ ርእይቶ ድማ ጋንቱ ኣብ መጻኢ ተሰሊጥዋ ንክልቲኦም ተጻወቲ እንተዘይሰሊጥዋ ድማ ንሮናልዶ ከተፈርሞ ዝጽግማ ከም ዘየለ ዘመልክት እዩ። ክለባት ኩዕሶ እግሪ ሜክሲኮን ኣሜሪካን ኣብ ትሕቲ ሓደ ሊግ ተሓቒፈን ጸወተን ከካይዳ ዝብል መደብ ካብ ቅድሚ ሓያሎ ዓመታት ሒዙ እኳ ከካትዕ እንተጸንሐ ሕጂ ግን ድሕሪ 2026 ተግባራዊ ክኸውን ትጽቢት ኣሎ። ፕረዚደንት ፊፋ ጂያኒ ኢንፋንቲኖ እውን ዝሓለፈ ሰሙን ኣብ ዝሃቦ ጋዜጣዊ መግለጺ ነቲ መደብ ዘለዎ ደገፍ ገሊጹ እዩ። እቲ መደብ ተግባራዊ እንተኾይኑ ክለባት ሜክሲኮን ኣሜሪካን ምስ ክለባት ኤውሮጳ ዝወዳደር ጥራይ ዘይኮነ ብደረጃ ዓለም ጸብለል ዘብለን ዓቕሚ ንኸጥርያ ከኽእለን ምዃኖም ተንተንቲ ስፖርት ዘመልክቱ። ህቡብ ተጻዋታይ ኩዕሶ ሰኪዔት ዝነበረ ኣሜሪካዊ ማይክል ጆርዳን ኣብ ዓመት 2020 ብለበዳ ኮቪድ-19 ምኽንያት ፍርቂ ቢልዮን ማለት $500 ሚልዮን ክሳራ ከም ዘጋጠሞ ተሓቢሩ። እቲ ምስ ኣሜሪካዊት ክለብ ቺካጎ ቡልስ ተጸንቢሩ ንነዊሕ ዓመታት ዝተጻወተ ኣሜሪካዊ ስሙ ምስቶም መጽሔት ፍሮብስ ኣብ ሚያዝያ 2020 ዝዘርዘሮም ናይ ዓለምና ዝሃብቶም 1,000 ሰባት ተጠቒሱ ነይሩ። ብመሰረታ መጽሔት ጆርዳን በቲ ኣብ ዓውዲ ስፖርት ዝገሓጦ ገዚፍ መጠንቶት ኣብ ዝኾነ ዓውዲ ስፖርት ዝነጥፍ ዝኾነ ስፖርተኛ ዝወዳደሮ ኣይረኸበን ዘሎ። ወላ እኳ ኣብቲ ን16 ዓመታት ዝቕጽል ናይ ኩዕሶ ሰኪዔት ጸወቱ $93.8 ሚልዮን ጥራይ እቶት ክረክብ እንተኻለ ምስ ዝተፈላለያ ኩባንያታት ዝኸተሞ ናይ ምውዕዋዕ ውዕል ግን ብሃብቲ ቢቕ ክብል ኣኺልዎ እዩ። ብፍላይ እቲ ምስ ኩባንያ ናይክ ንነዊሕ ዓመታት ዝኣትዎ ውዕል ኣማይቲ ሚልዮናት ዶላር ኣፈልፊሉሉ እዩ። ኣብ መወዳእታ ድማ ወናኒ $2.1 ቢልዮን ሃብቲ ኮይኑ ኣብዚ እዋን ኣብ ኩባንያ ሻርሎት ሆርነትስ ዝበዝሕ ብርክታት ይውንን። ዓመታዊ $100 ሚልዮን ጽሩይ መኽሰብ ዘፈልፍለሉ ጆርዳን ብራንድ ዝበሃል እውን ናይ ውልቁ ኩባንያ መስሪቱ እዩ። እዚ ይኹን እምበር ጆርዳን ኣብ ህይወቱ ሙሉእ ዝኻዕበቶ ሃብቲ ብሰንኪቲ ኣብ ዝሓለፈ ዓመት ዝጀመረ ዓለማዊ ለበዳ ኮሮና ቫይረስ ብ24% ከንቆልቁል ክኢሉ ዘሎ። እዚ ማለት ድማ መጠን ሃብቱ ካብ $2.1 ቢልዮን ናብ $1.6 ቢልዮን ወሪዱ ኣሎ። እንግሊዛዊት ክለብ ኤቨርተን ናብ መንግስቲ ብሪጣንያ ዘቕረበቶ ሓድሽ ሜዳ ናይ ምስራሕ ጠለብ ተቐባልነት ብምርካቡ እታ ክለብ ኣብ ባርምሊ ሙር 53,000 ሰባት ክሕዝ ዝኽእል ዘመናዊ ሜዳ ኩዕሶ እግሪ ክሰርሕ ምዃና ተሓቢሩ። ኤቨርተን እቲ ኣብ ናሓሰ 1892 ዝተሰርሐ ማለት 128 ዓመት ኣቕፂሩ ዘሎ ካብ ከተማ ሊቨርፑል ድማ 3 ኪሎ ሜትር ርሒቑ ዝርከብ ብጎዲሰን ፓርክ ዝጽዋዕ ሜዳ ትጥቀም ዘላ። ሜዳ ጎዲሰን ፓርክ ኣብ ዓዲ እንግሊዝ እቲ ዝጠንትዎ ሜዳ ኮይኑ ብ3,000 ፓውንድ ዝተሰርሐን ኣሳት 39,414 ሰባትካ ክሕዝ ዝኽእል ዓቕሚ ዘለዎ እዩ። ብመሰረት መግለፂ ናይታ ክለብ እቲ ብ500 ሚልዮን ፓውንድ ወጻኢታት ክስራሕ ተወጢን ዘሎ ሓድሽ ሜዳ ዝመጽእ ክረምቲ ተጀሚሩ ኣብ ውሽጢ 2 ዓመት ምስ ተዛዝመ ኣብ ዓመተ ስፖርት ፕሪምየር ሊግ 2023-24 ክጅምር እዩ ተሓሲቡ ዘሎ። ምናዝ ናይዚ ሓድሽ ሜዳ ምስቲ ገዲም ሜዳኣን ተደሚሮም ነታ ክለብ 1.3 ቢልዮን ፓውንድ ቀጠባዊ እቶት ከመንጭወላ ከምኡ ድማ ን15,000 ሰራሕተኛታት ናይ ስራሕ ዕድል ክፈጥርን 1.4 ሚልዮን በጻሕቲ ክስሕብን ትጽቢት ከም ዝግበረሉ ተገሊጹ። እዚ ሓድሽ ሜዳ ብጥቓ ፈለግ ከተማ ሊቨርፑል ስለ ዝህነጽ ምስ ምምሕዳር ናይታ ከተማን ዝምልከቶም ኣካላትን መሻርክትን ብምዃን ኩሉ ስራሓት ከም ዘሰላስል ዳይሬክተር ምዕባለ ናይታ ክለብ ኮሊን ቾንግ ሓቢሩ። ኤቨርተን ዚ 55,000 ሰባት ዝሕዝ ሜዳ ኣብ 2000 ዓመተ ምህረት እኳ ክሰርሖ ወጢና ተነበረት ክሰልጣ ስለ ዘይካለ ከም ዘቋረፅቶ ደጊማ 2004 ብዛዕባ ሓድሽ ሜዳ ንምስራሕ ምስ ከተማ ሊቨርፑል ተዘራሪባ ብሰንኪ ሕፅረት ባጀት ከም ዘቋረፅቶ ጸብጻባት ይሕብሩ።
ፈረንሳዊ ኮኸባት ቃዒ ኩዕሶ እግሪ ዝነበረ ቴሪ ሄንሪ መንነቶም ዘይተፈልጡ ሰባት ብመንገዲ ትዊተርን ኢንስታግራምን ዝካየድ ዘሎ መርዛም ዓሌታዊ ጸርፍን ጸለመን ክሳብ ዘይተቋረጸ ማሕበራዊ ሚድያ ናይዘን ክልተ ትካላት ካብ ምጥቃም ከም ዘቋረጸ ኣፍሊጡ። እቲ ወዲ 43 ዓመት ገዲማ ቃዒ ኣርሰናልን ባርሴሎናን ነበር ኣስዒቡን ትዊተርን ኢንስታግራምን ዝቆጻጸሩ ሰበስልጣን ነቲ መርዛም መድረኽ ማሕበራዊ ሚድያኦም ክሳብ ዘይተቆጻጸርዎ ከም ድማ ኣብ ልዕልቶም መንነቶም ሓቢኦም ኣብ ተጻውትን ካልኦት ሰባትን ዘይስነ ምግባራዊ ኣጸያፊ ጸርፍታትን ጸለመታትን ዝስንዝሩ ዘለዉ ውልቀ ሰባት ሕጋዊ ስጉምቲ ክሳብ ዘይወሰዱን ንሱ ነቲ ናታቶም ማሕበራዊ መራኸቢታት ከም ዘይጥቀመሉ ኣትሪሩ ኣነጺሩሎም። ዝምልከቶም ኣካላት ትዊተርን ኢንስታግራምን ነቲ ብተደጋጋሚ ብኦንላይን ዝፍጸም ዓመጻት ምስ ተቆጻጸሩ ግና ክጥቀመሉ ምዃኑ ወሲኹ ኣፍሊጡ። ብመገዲ ኢንስታግራምን ትዊተርን ኣብ ልዕሊ ሰባት ብተደጋጋሚ ዓሌታዊ ጸርፍን ጸለመን ይፍጸማሉ። እዚ ኸኣ ብልዕልቶም ሰባት ክሳብ ናይ ኣእምሮ ነውፅን ጸቕጥን ይፈጥር እዩ። ስለዚ ሓለት ናይ ዘን ማሕበራዊ መራኸቢታት ነዚ ክሳብ ዘይተቆጻጸርዎ ነቲ ብስውር ኮይኖም ገበናት ዝፍጽሙ ዘለዉ ክሳብ ሕጋዊ ስጉምቲ ዘይወሰዱሎምን ብወገነይ ካብ ሕጂ ጀሚረ ኢንስታግራምን ትዊተርን ምጥቃም ኣቋሪጸለኹ ክብል ተዛሪብሎ ቴሪ ሄንሪ። ኣብዚ ቀረባ ግዜ ንካናዳዊት ክለብ ሞንትሪያል ኢምፓክት ካብ ስልጣን ዘቋርጸ ሄንሪ ኣብ ፌስቡክ ገጻቱ ክሳብ 10 ሚልዮን ሰዓብቲ ኣብ ኢንስታግራም ክሳብ 2.7 ሚልዮን ኣብ ትዊተር ድማ ክሳብ 2.3 ሚልዮን ሰዓብቲ ከም ዘለዎ ይሕበር። ሄንሪ ካብ ኢንስታግራምን ትዊተርን ምጥቃም ምቁራጹ ካልኦት ሰባት ኣብ ምጽላውን ሰዓብቲ ኣብ ምርካብን ስለ ዝሕግዞ ወሲድዎ ዘሎ ተባዕ ስጉምቲ ነተን ትካላት ማሕበራዊ መራኸቢታት ኣደብ ክገብራን ዘይተኣደነ ገንዘብ እናጋሓጣን ዝፍጽሞ ዘለዋ ሓላፍነት ዝገደሎ ተግባርን ዓብላልነትን መግፂ ከምጻሉ ከም ዝኽእል ይንገር። ድሮውን ቴሪ ሄንሪ ተኸቲሉ ጸሊም ብሪጣንያ ከፋፋሊ ክለብ ሌስተር ሲቲ ሃምዛ ቻውድሪ ንሄንሪ ዝድግፍ ቃል ኣስሚዑሎም። ወዲ 23 ዓመት ቻውድሪ ኣብ ጥቅምቲ 2019 መገዲ ኢንስታግራምን ትዊተርን ግዳይ ዓሌታዊ ጸርፊ ዝኾነ ኮይኑ ሄንሪ ወሲድዎ ዘሎ ንሰብኣዊ መሰል ዘኽብርን ዝጣብቕን ተባዕን ኣብነታዊ ስጉምቲ ካልኦት እውን ክጽንበርዎ ጸዊዑሎም። ሓላፊ ዲጂታል ባህሊ ሜድያን ስፖርትን ዓዲ እንግሊዝ ኦሊቨር ዳውደን ብወገኑ ንቴሪ ሄንሪ ዝወስዶ ስጉምቲ ብምናድ መንግስቲ ብሪጣንያ ትካላት ማሕበራዊ መራኸቢታት ተሓታትነት ናይ ዝህቡ ኣገልግሎት ንኽህልወን ዝገብር ሕጊ ከተኣታቱ ምዃኑ ኣፍሊጡ። መንጎ ክለባት አትሌቲኮ ቢልባኦን ኤባርን ዝካየድ ዝነበረ ናይ ላሊጋ ጾታ ብሰንኪ ድሮን ናብ ሜዳ ምእታዋ ምቁራጹ ኣቓልቦ ብዙሓት ወገናት ከም ሰሓበ ተሓቢሩ። እቲ ግጥም ሓደ ብሓደ እኳ እንተተዛዝመ እታ ድሮን እቲ ጾታ ካብ ጅምር 68 ደቂቃ ምስ ተላዕሎ ናብ ሜዳ ዝዓለበት ኮይና ኣንጻርቲ ከተማ ቢልባኦ ምስቲ ከተእንግዶ ትሸባሸበሉ ዘላ ውድድር ሻምፒዮንሺፕ ኤውሮፓ 2020 ዝተኣሳሰር ናይ ተቃውሞ ጭርሖታት ሒዛ ከም ዝነበረ ተፈሊጡ። ነቲ ጾታ ዝመርሑ ዝነበሩ ዲያኑ ጾታ ዶ ብምባል ነቲ ኣብ ማእከል ሜዳ ዝዓለበት ድሮን ኣልዒሎም ምስ ኣውፅዋ እቲ ጾታ ዳግማይ ከም ዝቐጽለ እውን ተፈሊጡ እዩ። ወደባዊት ከተማ ቢልባኦ ሓንቲ ካፕተን ነቲ ኤውሮፓ ውድድር ከእንግዲ ዕድል ተዋሂቦን ዘሎ 10 ወክልቲ ዓበይቲ ከተማታት ኤውሮፓ ንጾታ ናይቲ እስጳኛ ተመዲባትሉ ዘላ ጉጅለ ሃገራት ድማ ብምሉእ ከተእንግዶ ትጽቢት ይግበረላ። እንግሊዛዊት ክለብ ማንቸስተር ዩናይትድ ኣሰልጣኒ ኦሌ ጉናር ሶልሻየር ክሳዕ 2024 ጽና ሓድሽ ውዕል ክትቀርበሉ ምዃና መርበብ ሓሪታ ዴይሊ ሜል ኣብ ገጻታ ኣስፊራ። ወዲ 48 ዓመት ሶልሻየር ናብ ዩናይትድ ኣብ ወርሒ ታሕሳስ 2018 ዝመጽእ ኮይኑ ነታ ክለብ ክሳዕ ሕጂ ዝኾነ ዋንጫ ናብ ከብሓ ክሰቅል ዘይከኣለ ክነስትዩ ነዚ ኣብ ዓመት ክሳዕ 10 ሚልዮን ፓውንድ መሃያ ክረኽበሉ ዝኽእል ሓድሽ ውዕል ዝቕርበሉ ዘለዉ። ኣብ ዝሓለፈ ሰሙን ካብ ውድድራት ኤፍኤ ካፕ ሌስተር ሲቲ ዝተገለፈ ሶልሻየር ኣብ ናይ ሎሚ ዓመት ውድድራት ስፖርት ንክለቡ ደረጃ ከበርኾ ብምኻልዩ ሓለፍቲ ዩናይትድ ነዛ ኣሰልጣኒ ነቲ ዝሰርሖ ዘሎ ስራሕ ተወሳኺ ግዜ ንምሃብ ኣብ ጎኑ ደው ከም ዝበሉ ዝገልጹ ዘለዉ። ማንቸስተር ዩናይትድ ኣብ ናይ ሎሚ ዓመት ውድድር ፕሪምየር ሊግ ድሕሪ መራሒ ናይዚ ውድድር ዘላ ማንቸስተር ሲቲ ኮይና ናይ ካልኣይ ደረጃ ቦታ ሒዛ ትምርሽ እኳ እንተሃለወት ኣብ ናይ ሎሚ ዓመት ውድድራት ኤውሮፓ ሊግ ግን ነታ ጽዋ ከተልዕላ ትጽቢት ካብ ዝግበረለን ክለባት ሓንቲ እያ። እንግሊዛዊት ክለብ ሊቨርፑል ንኡራጓዊ ኣጥቃዒ ኣትሌቲኮ ማድሪድ ሉዊስ ስዋሬዝ ደጊማና ከተፈርሙ ሓሳብ ከም ዘለዋ ይንገራሎም። እዛ ክለብ ነዚ ውሳነ ንክትወስድ ዘገደዳ ምኽንያት ኣጥቃዒ መሓመድ ሳላሕ ኣብ ዝመጽእ ክረምቲ ክሓድጋ ከም ዝኽእል ብምርዳእ እዩ።
ዝግብጻዊ ተጻዋታይ ስሙ ብቐጻሊ ምስ ክለባት ባርሴሎና ሪያል ማድሪድን ፓሪስ ሰን ጀርሜን ብቐጻሊ ተታሒዙ ይጽዋዕ በምህላዊ ሊቨርፑል ኣብ ዓመት ስፖርት ኣብ መስመር መጥቃዕታ ቶም ናይ ሸቶ ማሽን ናብለት ጠቕሶም ዝነበረት ኣጥቃዕታ ከም ሳላሕ ማነን ፌርሚኒዮን ኣብዚ ግዜ እዚ ከፍሪላ ስለዝተሸጎርያ ንስዋረዝ ናብ መሳርዓ ደጊማ ብምጽምባር ዝመጽእ ዓመት ስፖርት ተወዳዳሪ ንክትከውን ብሂጋ ዘላ ወዲ 34 ዓመት ሉዊስ ኣብ ናይ ሎሚ ዓመት ላሊጋ ብሸቶ ዝመርሑ ዘሎ ኮይኑ ካብ 25 ጾታታት 19 ሸቶታት ምዝጋብ ኣብ ቅድሚት ዘሎ ብሉጽ ተጻዋታ እዩ እዚ ኡራጓዊ ኣብ አንፊልድ ኣብ ጸንሐለን ጊዜያት ነታ ክለብ ኣብ ኩሉ ውድድራት ምዃኑ ኣብ 133 ጾታታት ተሰሊፉ 82 ሸቶታት ኣመዝጊቡላ ምንባሩ ይዝከር እዩ ናይጄርያ ዋጥቃዕ እንግሊዛዊት ክለብ ሌስተር ሲቲ ክሊቺ ኢሄናቾ ብክለቡ ቀሪቡሉን ዘሎ ሓድሽ ውዕል ክቕበሎ ከም ዝኽእል ይንገር ኣሎ ወዲ 24 ዓመት ኢሄናቾ ምስ ሌስተር ን5 ዓመታት ክጻወት ዝጸንሐ ኮይኑ ዝመጽእ ክረምቲ ምስ ክለቡ ዘሎ ውዕል ዘብቅዕ እዚ ኣብ 800,000 ፓውንድ እናተኸፍለ ክጻወት ዝጸንሐ ኣጥቃዒ ክለቡ ካብኡ ዝበለጸ ኣገልግሎት ንክትረክብ ምእንትያ ነዚ ሓድሽ ውዕል ንምቕራብ ክሰርሕ ጸኒሓ ክሊቺ ንሌስተር ኣብ መወዳእታ 4 ጾታታት 7 ሸቶታት ከመዝግበላ እንከሎ ክለቡ ኣብ ርብዒ ፍጻመ ውድድራት ዋንጫ ኤፍኤን ማንቸስተር ዩናይትድ 3-1 ክትረትዕ ከላ ንሱ ነተን 2 ሸቶታት ኣመዝጊቦን እዩ በመሰረተ ማዕከን ሓበሬታ ሳን ስፖርት ዝተጻወታይ ንክለቡ ኣብ ዝተሰለፈለን ዳሕሮት 15 ጾታታት ኣብ ዝተመዝገበ 15 ሸቶታት ክሳተፍ ክኢሉ እዩ በመሰረት ዛ መርበብ ሓበሬታ ኢሄናቾ ካብ ሌስተር ክወጽእ ድላይ ከም ዘይብሉን ክለቡ እውን ንዑ ከም ነዊሕ መተካታ ኣጥቃዒ ጂሚ ቫርዲ ገይራ ሓጺያቶ ከም ዘላ ይንገር ሌስተር በዚ ሕጂ ነዚ ናይጄሪያዊ ቀሪባቶ ዘላ ውዕል ዝተጻወታይ ኣብ ሰሙን 60,000 ፓውንድ ዝነበረ ደመዙ ናብ 90,000 ፓውንድ ክብ ከተብሎ ተዳልያ ከም ዘላ እዩ ኢሄናቾ ኣብ 2017 ካብ ማንቸስተር ሲቲ ብ25 ሚልዮን ፓውንድ ከም ዝተሰጋገረ ይዝከር ክቡራት ተኸታተልቲ ሲናማ ሰመረ ንሎም ዝተዳለወ ዜናታት ስፖርት ኣብዚ ፍጸም ሰላም ኣብ ሲኔማ ሰመረ ጥዑም ዝመልክዕ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት